ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሓዲግን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሓዲግን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፅዮ ካብ ደንቦ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚትና ወፂኡ ካብ ደንቦ። ምስ መፀና ባይ ሃሪፉ ቀላይ ኣኽቲቱ ቃፍላይ። ዓይኒ ምስ ሰደደ ዓይኒ ጸላትና ገጢምናዮ ንእምበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክጠፍእ ድሉ ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታና ያቦ ቀንዴል ፍትሒ ኣብ ጎኑ ሓቢኡ ጠሚትና ወፂኡ ካብ ደንቦ ንገዛና ገብራ ገዙ። ዓይኒ ሓሳብ ዓይኒ ተጻባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት፣ ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላውነት፣ ድልውነትና ድልውነት፣ ድልውነት ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ ማስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና ሰጊርናዮ እምበር ኩምራ ጸገማትና። ወትሩ ኣለና ኣብ ገስጋስ ክብርታትና ምንጋስ ነገርና ዝደሊ ብድለው ገጢምና ዘያተዳለዩ ዘያተዳለዩ ክብርታትና ዘሎ። Particularly Secretary Birhane Solomon, Dawit Haile, all the staff of the embassy, and the community for this great event. We're happy to join you in celebrating this commemoration of Eritrea's independence. I'm going to read two messages on the occasion of Eritrean National Day. One is from President Donald Trump to the President of Eritrea. And the second is a message from Secretary Marco Rubio. ኣብዚ ብርግጽ ኣብቲ ብኣካል ነርካ ዶ ኣብዚ ኣማኑኤል? እወ፣ ኣለኹ እንዴ፣ ክልተ ግዜ እኮ ርኢኻኒ ኢኻ። ኦኬ፣ ኣነ ይሰምዕ ስለ ዝጸናሕኩ ብዙሕ ኣየስተብሃልኩሉን። ግን ኦኬ፣ ነዚኣ ኣብ ካልእ ግዜ ስለ ሼር ገይረያ ዝነበርኩ፣ ቴለስ፣ እዚ ኣብዚ ዝነበረ መድረኽ ከመይ እዩ? ቢሃይንድ ዘ ሲን ከ ብኸመይ ኣጋጣሚ እዚ ክኸውን ክኢሉ? ካብዚ ተበጊስካ ድዩ እቲ ኔክስት ስቴፕ ናትካ ነይሩ፣ ወይ እውን ንቕድሚት ኬድካ፣ ቅድሚ እዚ ናብ ኤርትራ ኬድካ ስለ ዝነበርካ፣ ካብ ዝደለኻዮ ነጥቢ ጀሚርካ ኤክስፕሌን ቱ ኣስ ነዚ ኩሉ። ኦኬ፣ እዚ ገዳሲ እንድዩ፣ እዚ ብጣዕሚ ገዳሲ እንድዩ። ክመፀ ክንዘራረብ ኢና፣ ብኡ ክመፀ። መጀመርያ በቲ ናይ ኣስመራ ጀሚረ ስለ ዘለኹ፣ ብኡ ተወዳእኩ ሓይሽ መሰኒ። የስ። ዳሕራይ ምስኡ የተሓሕዞ። እንታይ እዩ እቲ ናይ ኤርትራ ኤምባሲ ተዓዲሙ፣ ኣብ ኤርትራ ዘሎ ናይ ኣሜሪካ ኤምባሲ ተዓዲሙ፣ ኣብቲ ናተይ በዓል ኣይመፀን። እንታይ ደይ መምፅያ፣ ለስሊ ሽማ ከዓ፣ ሽማ እባ ጠፊእኒ። ለስሊ እያ ሽማ። ሕጂ ግን ምስ እቲ ክስታይ ምስ ገበረ፣ እቲ መኽፈት ምስ ተገብረ፣ ብድሕሪኡ ክራኸብ ይኽእል እዩ ምሳይ ኢላትኒ። ሕራይ ተባሂልና፣ ኣብቲ ናታ ሬዚደንስ ከይደ፣ ማለት እዩ፣ ዓዲማትኒ፣ ኣብቲ ሬዚደንስ ናታ ከይደ፣ በቲ ዝበለትኒ ሰዓት፣ ሰዓት 3 ድሕሪ ቀትሪ፣ ኣብ እቲ US ኤምባሲ ጥቓ ሳን ፍራንሲስኮ፣ ኣብቲ ናታ ሬዚደንስ ከድና 1 ሰዓትን 20 ዝኾነ ዕልልና ማለት እዩ። ሕጂ መጀመርያ እቲ ናተይ ኣመፃፅኣ፣ እቲ ናተይ ዕላማ ከምዚ ዝበልካዮ ኣነ ኣሜሪካዊ እየ፣ ኤርትራን ኣሜሪካን። ሕጂ ብኡ ኩሉ ግዜ ዕላማይ እቲ ፅቡቅ ንህዝቢ ኤርትራ ዝገበርሉ ኣብ ግዜ ስደት፣ ኣብ ግዜ በዓል ሬገን፣ ብድሕሪኡ ኩሉ ኤርትራ ኣብዚ ክመፅእ ከሎ ተቐቢሎሞ ጥራይ ዘይኮነ፣ ኤርትራዊ ብከመይ ገይሩ እቲ ኣሜሪካ ዝሃበቶ ኣቀባብላ፣ ዝሃበቶ ዝገበረቶ ፅቡቅ ግብሪ፣ ታሪካዊ መፃፅኣ ናይ ኤርትራ ናብ ኣሜሪካን ርኢኻ ብኤርትራዊ ኩሉ ብፅቡቅ ከም ዝሪኦ ንኣሜሪካ እዩ እቲ መልእኽቲ። እዛ ኣነ ክፅሕፎ ከለኹ ብዛዕባ እቲ ታሪክ ኣመፃፅኣ ናይቲ ፀሓሕፋ ናተይ እንታይ ከም ዝነበረ ነጊራ። ዕላማይ ከዓ እቲ ኣብ ደገ ዘሎ ኤርትራዊ ብዙሕ ኣስተዋፅኦ ስለ ዝገብር ንሃገሩ ብዛዕባኡ እየ ዝፅሕፍ ነይረ። ግን ንምንታይ እዩ ህዝቢ ኤርትራ ኣብ ስደት፣ ኣብ ኣደዳ ስደት ኣትዩ፣ መዓስ እዩ ኸ ንድብል ሕቶ ሽዑ ኩሉ ተመሊሱ ኣብ ካልኣይ ውግእ ዓለም ይመፅእ፣ 1941 እዩ ዝመፅእ። እዚ ከዓ ናይ ኣሜሪካ ኣጀንዳ ንምስሳይ ንክበሃል ዝተገብረ ናይ ኤርትራዊ ሓድሽ ጉዕዞ ዘበገሶ ነገራት እዩ። ኣብ ኣርባዓታት ኤርትራዊ ስደት ከሎ ንኢትዮጵያ እዩ ተሰዲዱ። ዳሕራይ ኣብ ግዜ ሬገን መፅእ ኣብዚ ኣነ ብፅቡቅ እየ ክስታይ ዝገብር ነይረ፣ ብዛዕባኡ እየ ዝፅሕፍ ነይረ። ሽዑ ኩሉ መሰረቱ ኣሜሪካ ስለ ዝኾነ እቲ ታሪክ ናይ ኣሜሪካ ኣብ ኤርትራ ኢለ ንእሽተይ ሓደ ቻፕተር ክፅሕፍ ዝሓሰብክዎ ብዙሕ ዘይሓሰብክዎ ኢንፎርሜሽን ረኪበ መፅሓፍ ኮይኑ ንባዕሉ ኢለ እያ። ሕጂ እቲ መፅሓፍ ከዓ ብደንቢ እንታይ ከም ምዃኑ ካብ ሩዝቨልት ስጋብ ፍራንክሊን፣ ካብ ፍራንክሊን ሩዝቨልት ስጋብ ዶናልድ ትራምፕ ኣካይዱ እንታይ መስል ከም ዝነበረ ዳኪመንት ገይረዮ። ኣፍሪቃዊ ስእሊ፣ ህዝባዊ ስእሊ ናቱ እንታይ ከም ምዃኑ፣ ንኤርትራዊ ብከመይ ገይሩ ኣፌክት ከም ዝገበራ ወይ ከም ዝተንከዮ፣ ነቲ ናይ ኣሜሪካ ፖሊሲ እውን ከመይ ገይሩ ከም ዝጠቐሞን ከም ዝሃሰየን ኣቐሚጠዮ። ሕጂ እዚ ነቲ ኣንፃር እዚ ኤርትራ፣ መንግስቲ ኤርትራ ዝሰርሕ ዘሎ ሃስታይል ኮይኑ ክረኣይ ይኽእል። ግን ኣነ ኩሉ እቲ ዘቐመጥክዎ ፅሑፋት ብፋክት፣ ዳሕራይ ከዓ ብፅልኢ ዘይኮነ፣ ነቲ ታሪክ ርኢና ከመይ ጌርና ስምምዕ ጌርና ብሓንሳብ ንሰርሓሉ ኩነታት ንምፍጣር እየ። እቲ ታሪካዊ፣ ካልቸራል፣ ሂስቶሪካል እዚታት ኩሉ ኣተሓሒዘ ኣቐሚጠዮ ዘለኹ። ስለዚ ብካልእ ዝረኣይ ነገር ኣይኮነን። እዚ ሓደ እቲ መሰረቱ። ሕጂ እቲ ዋና ነገር ንዓይ ዘገደሰኒ ከመይ ጌርካ ናይ ኤርትራ ናይ ኣሜሪካ ርክክባት ተመዓራርየሉ እየ ክፈጥር ዝደሊ። ፅልኢ ንምጉዝጓዝ ወይ ከዓ ኣንቲ ኣሜሪካ ኣረኣእያ ምጉዝጓዝ ኣይኮነን እቲ ናተይ ገለ ኢለ እያ። ሕጂ ብዙሕ ብዛዕባ እቲ ከባቢ ዘሎ ርድኢታት ናታ ትነግረኒ፣ ኣነ ከዓ ንዕኡ ዝመስል መተዓራረይ ይህባ። እንታይ ኣላ ኣብዚኣ ሓንቲ ዓባይ ነገር ክርዳእ ዘለና መሲልኩም ኩሉ ኤርትራዊ፣ እዛ ድብለኩም ዘለኹ ዘረባ ንደቅኹም ንዓኹም ንኩሉ ትኸውን ዘረባ እያ። ታሪኹ ዝፈልጥ ሰብ ማንም ሰብ ክደናግሮ ይክእልኒ። ታሪኽካ ምፍላጥ፣ ታሪኽካ ምቁፅፃር እቲ ኣዝዩ ኢምፓወሪንግ ወይ ከዓ ሓይሊ ክህበካ ዝኽእል መገድኻ ትቆፃፀረሉ፣ ማንም ሰብ ከዕሽወካ ዘይክእለሉ ኩነታት ምፍጣር እዩ ማለት እዩ። ሕጂ ዝኾነ ይኹን ዘረባ ክትዛረብ ከላ ኣነ ነቲ ታሪክ ስለ ዝፈልጦ ጥራይ ዘይኮነ እቶም መን ከም ዘካይድዎ እውን ስለ ዝፈልጥ ካባይ ንላዕሊ ኣይትፈልጦን እያ። ስለዚ ኣነ ነቲ ኮንቨርሴሽን ወይ ከዓ ነቲ ዝርርብ ከም ድሌተይ ገይረ ባዕለይ ይመርሖ ማለት እዩ። እዚ ኩልኹም እዚ ኣነ ፅሒፈዮ ዘለኹ ፅሑፍ ብከምኣ ጌርኩም ተሪኢኹሞ፣ ፅሑፋት ብከምኡ ጌርኩም ተሪኢኹሞ፣ እዚ ኩሉ ክፅሕፍ ከለኹ ኣርቲክልስ ንሱ እዩ ነይሩ። እንታይ ዝበሃል ፅሑፍ ታሪኽካ ምፍላጥ፣ ትረኽትታትካ ምርዳእ ሓይሊ እዩ ዝህበካ። ማንም ሰብ ከዕሽወካ ኣይክእልን። እዞም ኩሎም ቆልዑት ኤርትራውያን ኣብ ደገ ኮይኖም ዝኾነን ዘይኮነን ክዛረብዎም ከለዉ፣ ብዘየድሊ ትረኽትታት ክህብዎም ከለዉ፣ ብዛዕባ ኤርትራ ዝኾነን ዘይኮነን ስእሊ ክህብዎም፣ ንሕና ታሪኽና እንድሕር ንደቅና ብደንቢ ጌርና ንነግር ኮይና፣ that is when እቲ ቆልዓ ኢምፓወርድ ኮይኑ እዚ ታሪኽ እዩ ዝብለካ። እዚ ከዓ ካብ ብቆልዖም ክንኩስኩሶም ዘለና ኣብ ኩሉ ኤርትራ፣ ኣብ ኩሉ ደገ ዘሎ ኤርትራዊ ብቆልዑቶም ከለዉ እዚ ታሪኻት እዚ ክንገሮም ኣለዎ። They have to be told። እዚ እቲ ዝዓበየ እንታይ ዝበሃል። ሕጂ ኣብቲ ኤምባሲ ከይደ ዝኾነ ይኹን ነገር ክትዛረበኒ ከላ የረዳ ርድኢታት እየ ድህባ ከም ስርዓት፣ እዝን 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 እዩ ነይሩ፣ እዝን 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 እዩ ነይሩ ኢለ። ኤማ ኣብኣ ከለኻ ተብትማ ክንዲ ምንታይ ኣፍልጦ ኣለዎም ብዛዕባ እቲ ታሪክ ናትና? I mean ዲፕሎማት ስለ ዝኾኑ ናብ ሓደ ኣሳይመንት ክኸዱ ከለዉ ሂስቶሪካል ፐርስፔክቲቭ ክህልዎም ይፅዕሩ ክኾኑ እዮም፣ ግን ኩሉ ግዜ በቲ ናቶም ዓይኒ ዝርእይዎ እዮም ክመሃሩ ዝኽእሉ። ስለዚ እስከ ናትካ መዐቀኒ መረዳእታ ናይ ታሪክ ናታ ከመይ ረኺብካዮ? ኣብ ኤርትራ ኮፍ ኢላ ኣላ፣ ናትና ናይ ኤርትራ ጆርኒ ብኸመይ እያ ትጥምቶ? ነቲ ክትዛረብ ከላ ከ ነቲ ሂስቶሪካል ፐርስፔክቲቭ ከምቲ ንሕና ኤርትራውያን ኤክስፒሪየንስ ከም ንገብሮ ድዩ ወይስ ከምቲ ናይ ኣሜሪካ US ኢንትረስትስ ኢሎም ዝርእይዎ በየናይ ዓይኒ ትርእዮ ነይራ? እስከ ናትካ ገምጋም ሃበና፣ ቢኮዝ ንዓታቶም እውን ስለ ዘይንፈልጦ። እቲ ዋና ነገር ጽቡቕ ኣርእስቲ እንድዩ። እቲ ዋና ነገር እቲ ንዕኦም ዘገድሶም እቲ ናቶም ኢንትረስት እዩ። ኣብ ኤርትራ ልዕሊ 720 ማይልስ ወይ ከዓ 1200 ኪሎ ሜትር ዝኣክል ኮስታል ኤርያ ወይ ከዓ ናይ ኣፍ ደገ ባሕሪ ኣሎ። ሕጂ እዚ ንዕኦም ብዝተፈላለየ ነገር ብዙሕ ነገር ይሕግዞም እዩ፣ የድልዮም እዩ። ድራግ ትራፊኪንግ በሎ፣ ኣርም ስማግሊንግ በሎ፣ ሂውመን ትራፊኪንግ በሎ፣ እዚ ፓይረሲ፣ ኣብ ባሕሪ ዝግበር ፓይረሲ፣ ካብ ኩሉ ከዓ እቲ ኩነታት ተረጋጊኡ ንሳቶም ክጥቀምሉ ዝኽእሉ ነቲ ንሰኪሪቲ ይኹን ንዝተፈላለዩ ነገራት ኣብ ግምት ኣሎ ማለት እዩ። እዚ ሓደ ናቶም ስትራቴጂክ ኢንትረስት እዩ። እቲ ዓብዪ ርድኢቶም እዚ እዩ። ብቐዳማይ እውን ካብ 1941 ክመፁ ከለዉ ርድኢቶም እዚ እዩ። ሕጂ ነዚ እቲ ጂኦፖለቲካል ዳይናሚክስ እቲ ዘሎ ኩነታት ኣብቲ ከባቢ ነንሕድሕዶም እውን ስለ ዝናበቡ ብውሽጢ ብኤምባሲ ብዙሕ ርክባት ስለ ዘለዎም እቲ ኤምባሲታት ባዕሉ ዋላ ነቶም ከም በዓል ቲቦር ናጊ ዝኣምሰሉ ሄርመን ኮኸን ናይ ውሽጢ ዝተሓላለፍ መልእኽትታት ኣለዎም። ኩሉ ግዜ ኣፕዴት ይገብሮም እዮም። ስለዚ እቲ ርድኢቶም ዩኒፋይድ እዩ። እንታይ ይኸውን ከም ዘሎ እቲ ውሽጢ እቲ ኮሚኒኬሽን ኣለዎም ማለት እዩ። ስለዚ እቲ ክስታየት ኣለዎም። ግን እቲ ሂስቶሪካል ናራቲቭስ በቲ ንዕኦም ዝጠቕሞ እምበር በቲ ንሕና ንፈልጦ በቲ ንሳቶም ክፈልጥዎ ዘለዉ ኣይፈልጥዎን እዮም። ዳሕራይ ዕድሚኦም ድሩት እዩ፣ ንኣሽቱ እዮም ዝኾኑ። ታሪክ ናይ ኤርትራ ብደንቢ ገይሮም ኣይፈልጥዎን እዮም። ታሪክ ኤርትራ ብደንቢ ተፃሒፉ እውን ኣይፈልጥን እዩ ከምቲ ንሕና ከነረድኦም ንደሊ። ሕጂ ንመጀመርያ ግዜ እዚ እቲ ዕድል ኣንቢባቶ ከዓ ኣንቢባቶ ነዚ ስለ ዝረኣኹ ክመፅእ ኣይከኣልኩን። ግን እቲ ኣርእስቲ ሪኣቶ፣ እቲ ኣርእስትታት ሪኣቶ ጥራይ ዘይኮነሲ ናይ ብሓቂ መሲጥዋ ንዓይ እውን ክትረኽበኒ ስለ ዝደለየት ተራኺባትኒ እቲ ናተይ ርድኢታት ነጊረያ ማለት እዩ። ሕጂ ኣብ ብዙሕ ኣርእስትታት እቲ ነገር ኮሬክት እንዳኾነ ዳሕራይ መጨረሽታ እሞ ሕጂ ኸ ኣብ ምንታይ ምግባር ኢና ክንኣቱ መፂኡ እቲ ዘረባ። ሕጂ ብዙሕ ክትገብርዮ ኣብዚ ኣለኺ ኢለ ኣስመራ ትፈትዊ ኢኺ ከምቲ ዝነገርክኒ። ኣብዚ ግን ኢለ ቃኘው ስቴሽን ኣሎ። ናይ ቃኘው ስቴሽን መን ከም ዝሰየሞ ትፈልጥዮ ዲኺ ኢለ። ቃኘው ስቴሽን ኣሜሪካ ቃኘው ስቴሽን ኢላ ሰይማቶ። ኣብኡ መን ከም ዘለዎ ትፈልጢ ዲኺ ኢለ። ስዋኣት ኣሚን ስንኩላት ኤርትራውያን እዮም ኣብኡ ክስታይ ዘለዉ። ከይድኪ ክትበፅሒ ትኽእሊ ኢኺ። ኣብ መን ሽሙ ኣብዚ ንኤርትራ ኣብ ኤርትራውያን ካልቸራል ትሩፕ ንደገ ክትሰዲ ትኽእል ኢኺ። ንኣሜሪካ ንኬነዲ ሰንተር ኣምፂኺ ከተርእዮም ትኽእል ኢኺ። ብዙሕ ፅቡቅ ክትገብርዮ ትኽእል ነገራት ኣሎ። ብኤርትራ ከዓሲ ይደልየ ነዚ ነገር እዚ። ንሕና እስከ ነዕርዮ ንኽእል ኢና፣ ግን እቲ መንግስትኹም ኩሉ ግዜ ብድሕሪት ናይ ቅድም ዝሓስብ እዩ። ብሕማቅ በቲ ከምቲ ኣሜሪካ ከምዚ ገይራትና ኣሜሪካ ከምዚ ገይራትና ኢሉ ዝሓስብ እዩ ኣተሓሳስባ እዩ ዘለዎ ኢላትኒ። ትጋገይ ኣለኺ ኢለያ። ብከምኡ ኣይሓስብን እዩ መንግስትና። መንግስትና ብከምኡ ሓስብ ነይሩ ተትኸውን ኣብ 91 ኤርትራ ነፃነታ ክትወስድ ክትወፅእ ከላ ኣብ መጀመርያ እቲ ግዜ ፌደሬሽን ዝገበርኩምና ድናይ ዝገበርኩዎ ዳሕራይ እቲ ኣነክሴሽን ክመፅእ ከሎ እቲ ናይ 30 ዓመት ቃልሲ ዝተበገሰ ብሰንክኹም እዩ። ግን ኣብ 91 ሰላም ክንገብር ኩሉ ነዚ ነገር ሓድጊ ጌርና ከም ብሓድሽ ጀሚርና ምሳኹም ርክብ ኦፊስ ከፊትና ኤምባሲ ከፊትና ርክብ ገይሩ ኤርትራ ኤርትራውን ኣሜሪካውን ኩሉ ዝሕጎሰሉ ሓድሽ ኩነታት እዩ ተፈጢሩ። ካልእ ስትረፍ እቲ coalition of the willing ክበሃል ከሎ እቲ ናይ ኢራቅ ወር ንሕና መጀመርያ ካብቲ ንኣሜሪካ ምሳኹም ኣለና ዝበልናዮም ኣብዚ ናይ ኩዌት ምስ መፀ ማለት እዩ 91። እዚ ንሕና ኢራቅ ብዙሕ ፅቡቅ ዝገበረትና ኣብ ግዜ ቃልሲ እዩ፣ ግን ምሳኹም ጠጠው ኢልና ሽዑ ብከምኡ ንሓስብ ነርና ተንኸውን ከምኡ ምኾነ ነይሩ። ኣብ 2018 ካብቲ ሰላም ምስ መፀ መንግስቲ ኤርትራ ፕረዚደንት ኢሳያስ ህዝብና እንታይ ዓይነት ሪኣክሽን ከም ዝገበረ ርኢኹሞ ኢኹም። እዚ ናይ ሰላም ስጋብ ክንደይ ተፀባይነት ከም ዘለና ድሌት ከም ዘለና። ስለዚ እዚ ትብልዮ ዘለኻ ርድኢት ግጉይ ርድኢት እዩ። Your assessment is wrong። ብጌጋ ኣሰስ ጌርክዮ ኢለ። እኖ እቲ ህዝቢ እኮ ህዝቢ ንህዝቢ እኮ ዋላ ሓንቲ ሽግር የብሉን። እቲ መንግስቲ እኳ እዩ ክሳይ ዝገብር፣ እቲ መንግስቲ እኳ እዩ እዚ ናብ ሞር ኣብቲ ናይ ቅድም ክሳይ ዝገብር ኣትሪሩ ድሕዝ ገለ ኢላ። ንኻ ኢለ እቲ መንግስትና ኢለ ብጣዕሚ ፕራግማቲክ መንግስቲ፣ ንፀላኢ ፈታዊ እንዳገበረ፣ ንፀላእቱ መሻርክቲ እንዳገበረ ንክንደይ ዓመታት ዝሰርሐ ናይ 60 ዓመት ቃልሲ ዘለዎ ሓያል ኤማ፣ let me interrupt you። ኣብኣ ምሳ ከተብትማ ስለ ዝደለ፣ ክንደይ ገይራ ኣላ እዛ ሰብ እዚኣ ኣብኡ ኣብ ኤርትራ? ኣሳይመንት ናታ ክንደይ ገይራ ኣሎ? ሕጂ ሳልሳይ ዓመት ትኸይድ ኣላ። ሕጂ ወዲያት እያ ኣሳይመንት ናታ። ኣስመራ ካብ ብጣዕሚ እያ ትፈትዎ። ዳሕራይ ከዓ ብደንቢ ገይሮም እዮም ድሕዙኒ። ምሶም ከዓ ፅቡቅ ርክብ ኣለኒ። I love ኣስመራ። ኩሉ ኣብዚ ዘሕልፎ ግዜ ካብ መጠን ንላዕሊ ደስ ዝብለኒ ኢላ። ሕጂ ሳልሳይ ዓመት እያ ትኸይድ ዘላ። ብጣዕሚ ኣስታይ ትገብሮ ኣሜሪካዊት እያ። እቲ ናታ ኣጀንዳ ግን እዚ ናተይ ምኻድ ናብኡ ሓድሽ ቀዳይ ነገር ብናተይ ድፍኢት እየ ኣትየ ንዕኡ። ብናተይ ድፍኢት ክኣትዎ ከለኹ ንመጀመርያ ግዜ ምስ ኤርትራውያን ክራኸቡ ከለዉ ብከምዚ ዓይነት በዚ ናተይ ዓይነት ርድኢት ዘለዎም ሰባት ኣይኮኑን ዝራኸቡ ነይሮም። ምስቶም ኣንፃር ኤርትራ ዝሰርሑ፣ መንግስቲ ክግምጥሉ ዝደልዩ ገለመታት ንሳቶም እዮም ዝሰርሑ ነይሮም። ሕጂ ኣነ ዝገብሮ ዘለኹ ስራሕ ነቲ ነገር ነቲ ናይ ቅድሚ ሕጂ ዝግበር ነበረ ኣካይዳ ኮምፕሊትሊ ምስኡ ዘይሰርሕ እዩ። ሕጂ ሓድሽ እዩ፣ ሓድሽ መድረኽ እዩ። ሕጂ ሓድሽ መድረኽ ጥራይ ዘይኮነ እማ ኣብኣ ከተነፅረለይ ዝደሊ፣ she's giving you feedback። ንሳ ናታ ኤክስፒሪየንስ ፊድባክ ትበካ ኣላ። Whether the government ከምኡ ዓይነት ኢንፑት ኣለዎ፣ ሓሳብ ኣለዎ ድዩ የብሉን፣ ግን ንሕናስ ከም ኤርትራውያን ሰምታይምስ ኣሜሪካ ኣብ ልዕሌና ሆስታይል ዝኾነ ፖሊሲ ወይ እውን ሓደገኛ ፖሊሲ ከም ዝነበራ ንፈልጥ ኢና። በት ንሳ መፂኣ ይቕረታ ክትሓተና ድዩ እቲ ትፅቢት ናትና ክኸውን ዘሎ፣ ወይስ ንሕና እውን ኣፕሮች ክንገብር ኣለና? ፎር ኤግዛምፕል እስኻ ሕጂ ምሳ ተራኺብካ ፅቡቕ ዝኾነ ኤክስቸንጅ ጌርካ ኣለኻ። ኣክንዲ መንግስቲ ኤርትራ ንሱ ክንሰርሕ ዕድል ኣይሂበናን እዩ፣ በቲ ታሪክ ስለ ዝፀላኣና ዕድል ኣይሂበናን እዩ ወይ ምሳና ክሰርሕ ኣይደልን እዩ ክትብለካ ከላ፣ ነዚ ፊድባክ እዚ እንታይ ፈቲንኪ ወይ እውን እንታይ ክሕግዘኪ ይኽእል ኣብ ዝብል ንስኻ ኢንጌጅ ክትገብር ትኽእል ዶ? ምክንያቱ መንግስትና ጌጋ የብሉን፣ ንሕና ጌጋ የብሉን ደደይ እንድሕሪ ኢልና፣ ንሳቶም እውን ንሕና እውን ጌጋ የብልናን፣ ኣብ ካልእ ግዜ ካልእ ፖሊሲ ነይሩና፣ ሕጂ ግን ኢንጌጅ ክንገብር እንደለና፣ ክንዛረብ እንደለና፣ መንግስትኹም ግን ኣይፈትወናን እዩ ዘሎ። እስኻ ናይ ክልቲኡ ዜጋ ኢኻ፣ ተረዲኻኒ? ኣሜሪካዊ ኢኻ፣ at the same time ኤርትራዊ ኢኻ። So you have this unique opportunity። መንግስቲ ኤርትራ ኤርትራ ጥራይ እዩ፣ እስኻ ግን ክልቲኡ ኢኻ። ስለዚ ንዓኻ ፊድባክ ትበካ ኣላ፣ ኣብ ኤምባሲ ናታ ኣቲኻ ዝመስላ ርእይቶ ሂባትካ ኣላ። ዲድ ዩ እዚ ነገራት፣ እዚ ሓበሬታ እዚ ንስኻ ሜቢ ነቲ ኣፕሮች ናይ መንግስቲ ኤርትራ ምስቲ ኣብ ትቕፅል ሕቶ ናተይ ከረኻኽበካ እያ። እዛ ኣብ ኣሜሪካ ዝነበረ፣ ኣብ ኤርትራ ከለኻ እዩ። ነዚ ፊድባክ እዚ ምስቶም ኣብ ኤርትራ ዘለዉ ክትመያየጠሉ ዋላ ብሕጂ እውን፣ ምክንያቱ ንሳሲ ክንዛረብ ንደሊ ኢና መንግስትኹም ኣይደልየናን ክትብል ከላ ኤክስኪውዝ ክኸውን ይኽእል እዩ ከምቲ ናትካ ዘረባ፣ ባት ካልእ ከ ትርጉም ክህልዎ ይክእልኒ። ሜቢ መንግስትና ከ ኣፕሮች ናቱ ቀይሩ ፈቲንዎም ድዩ ኣይፈትኖምን ከ ንስኻ ገሚትካ ዶ ወይ እውን ዝኾነ እንታይ ኣለካ? እወ፣ እቲ ዋና ነገር እንታይ ድዩ? ብመንግስቲ ደረጃ ክትሪኦ ከለካ ፍሉይ እዩ። መንግስቲ ደረጃ ክትሪኦ ከለካ ፍሉይ እዩ። ከም ሰብ መጠን ከም ኤርትራን ኤርትራን ኣሜሪካን ክትሪኦ ከለካ ከዓ እቲ ናተይ ኣፕሮች ክነግራ ከለኹ ነቲ ብኸመይ ጌርና ኢና ከነተዓራርዮ ክትብል ከላ እቲ ደምፃኽዎ ናይ ቃኘው ስቴሽን ርድኢት፣ ካልእ ናይ ቢዝነስ ኦፖርቹኒቲስ፣ እዚ ከም መኽፈቲ ከም መበገሲ ከም ኤሪትራን ኣሜሪካን ክገብሮ ዝኽእል ሕጂ ዝገበርክዎ ከዓ ኣይኮነን፣ ነዊሕ ግዜ ዝፀንሐ ስለ ዝኾነ ትራክ ረከርድ ወይ ከዓ ታሪክ ኣለኒ ምስኡ። ሕጂ ንኣብነት ኣብ ናይ ቃኘው ስቴሽን ሰባት ኣለዉ፣ ቬተራንስ ናይ ቃኘው ስቴሽን ኣለዉ፣ ኣብ ቃኘው ስቴሽን ቬተራንስ ኣብ ፌስቡክ። ሕጂ ንዖም ሓቲተ ኣብቲ ናቶም ክፅንበር ነታ ቀዳመይቲ መፅሓፈይ ነጊረዮም። ምስኣቶም እውን ተራኺበ ኣብቲ መጀመርያ ትራምፕ ኣድሚኒስትሬሽን ኣብ ዘለዎ እዋን ንዓኣቶም ሒዘዮም ንኤርትራ ንክኸይድ እዩ ነይሩ እቲ መደበይ፣ ነቲ ሓደ ካብቲ ኣካል ናይቲ ርክባት ንክኸውን። ሕጂ እውን ንዕኡ ከተንባሃለ ይኽእል። ኣነ ሕጂ ብመንግስቲ ደረጃ እቲ ናይ ሳንክሽን ወዲ ሳንክሽን ነገር ክልገስ ኣለዎ። መንግስቲ ኤርትራ ሓያል ስጉምቲ ክወስድ ከሎ እቲ ኣንፃሩ ወፂኡ ዘሎ ሽግራት ባዕላቶም ደምፅዎ ሽግር ይኹን ናይ ስዊፍት ይኹን ናይ ኢኮኖሚ ሽግራት እቲ ንሳቶም ደበግስዎ ሽግር ምዃኑ፣ ሶሪ፣ ሽግር ምዃኑ ናይ ግድን ክገልፀሎም ኣለኒ። ኣረዲኤዮም እየ ከዓ። ንሱ ከዓ ኣብ ህይወት ህዝቢ ኤርትራ ክንደይ ግደ ከም ዘለዎ፣ እሱ ክለዓል ከም ዘለዎ ብዘይ ጥርጥር ብዝለዓለ ደረጃ ለጊሱ ኣሎ ማለት እዩ። ሕጂ እዚኣ ከም ርድእቲ ጌርና ንውሰዳ። እሱ ብዝለዓለ ደረጃ ኣብ ቦትኡ ኣሎ። ንዕኡ ከይለገሰ ዋላ ሓንቲ ነገር ክግበር ከም ዘይከኣል፣ ግን እቲ ከምዚ ትብሎ ዘለኻ ንህዝቢ ብህዝቢ ዝመፅእ ነገራት ብዙሕ ነገር ከተሳስእ ይኽእል። ምስ ትምህርቲ ዝተተሓሓዘ ይኹን ምስቲ ዘሎ ህዝባዊ ጉዳያት ዝተተሓሓዘ ይኹን፣ ንኣብነት እዞም ቻይና ዝገብርዎ ኮንፊሽስ ኢንስቲቱት ዝበሃል ኣሎ ኣብ ምን ሽሙ ኣብ ኤርትራ ቤት ትምህርትታት ኣሎ። ብጣዕሚ ብዙሕ ፅልዋታት እዮም ንክገብሩ ዝፍትኑ። ኣብኡ ሕጂ ከምኡ ዓይነት ኣሜሪካ ስራሕ የብላን። ነዚ ከዓ ቃኘው ስቴሽን ከይድካ ክትርእዮ ትኽእል ኢኻ ድብላ። ምክንያቱ እቲ ቃኘው ስቴሽን ናቶም ታሪክ እዩ። ባዕላቶም እዮም ሰይሞሞ ቃኘው ስቴሽን። ከምኡ ክብላ ከለኹ መገዲ እየ ድህባ ዘለኹ። ከምኡ ዓይነት መገዲ ድህቦም ሰብ ኣይነበሩን። መንግስቲ ከውድቑ ጥራይ እዮም ዝፍትኑ ነይሮም ዝብለካ ዘለኹ። But again ኣብኡ እውን ናብ ኔክስት ሕቶ ክትሰግረለ ኢኻ። ግን ኣሜሪካ ከምኡ ዕድል ተሂብካዮም ከ እንታይ ከም ዝምህሩ እቲ ብሬንዎሽንግ ናቶም እቲ ኣሜሪካ is a very serious ሓደገኛ ሃገር እያ። ተረዲኤካ። ያ ማለት ኣሜሪካን ካውንስል ዝበሃል ወይ ገለታት ነይርዎም፣ ኣሜሪካን ላይብረሪ ገለ ነይርዎም። They always have this hidden hand እቲ ነዚ ኩሉ መፀካ ናብቲ ስእሊ ስለ ዝህበካ ሓፈሻ ብምሉእ ክውድኣልካ ስለ ዝኾንኩ ናብኡ ክመፀካ እየ። ናበይ ይኸይድ ከም ዘሎ ኦልቲመትሊ ነዚ ትማሊ ዝገበርክዎ ምስ ናይ ስቴት ዲፓርትመንት ምስ ዝተተሓሓዘ ስለ ዝኾነ፣ ስለዚ ዕድል ሃበኒ ናብኡ ንክበፅሕ። ኤኒወይ እቲ ርድኢት፣ እቲ ዋና ርድኢት፣ እቲ ዲቴልስ ገዲፍካ ማለት እዩ። እቲ ኩሉ ግዜ እቲ ዲቴልስ ከምዚ ሕጂ ዝበልክዎ ንኣብነት ናብ ካሊእ እዩ ዝወስደካ። ሕጂ ኩሉ ግዜ እቲ ፎካስ ናብቲ ዓቢ ነገር ክኾን ኣለዎ። እቲ ዝዓበየ ነገር ከዓ እንታይ እዩ? እቲ ናይ ኤርትራን ናይ ኣሜሪካን ርክብ ክመሓየሽ ኣለዎ፣ ኣብ ዝለዓለ ደረጃ ክበፅሕ ክኽእል ኣለዎ። እሳ እታ እንታይ ዝበሃል እታ ፅምዶ፣ እቲ ኢንጌጅመንት። ሕጂ that's what it is። ሕጂ ብዙሕ ኣርእስትታት ሂበያ፣ ካብኡ እቲ ነገር ደስ ኢልዋ ጥራይ ዘይኮነሲ ነቲ ነገር ንምቕፃል እንታይ ኢላትኒ ሽዑ፣ ኣነ ኩሉ ዝበልካ ኣርእስትታት ተረዲኤዮ፣ ኩሉ ትብሎ ዘለካ ብጣዕሚ ደስ ኢሉኒ። ሕጂ ግን ኣነ ይኸይድ ኣለኹ ከም ትሪኦ ዘለካ ኢላትኒ። እቲ ዘሎ ክላይመት ተቐይሩ ኣሎ። እዚ ትራምፕ ኣድሚኒስትሬሽን መፅዩ ነቲ ክላይመት ቀይርዎ ኣሎ። ቅድም USAID ከሎ ማሲ ኣብቲ ናይ ቅድም ዝነበረ ኣድሚኒስትሬሽንስ እዚ ሕጂ ትብሎ ዘለካ ነገራት ባዕለይ ፋንድ ክገብሮ ክእል ነይረ። ሕጂ ግን እቲ ክላይመት ተቐይሩ ስለ ዘሎ፣ ኣነ ከዓ ይኸይድ ስለ ዘለኹ፣ ተኒር ወዲኤ፣ እቲ ናተይ ግዜ ወዲኤ ይኸይድ ስለ ዘለኹ፣ ነቲ ሓድሽ ትመፅእ ሰብ ቀፃልነት ንክህልዎ ነዚ ነገር ነቲ ዝግብኦ ኣካል ክስታ ክገብሮ እየ። ምክንያቱ ኩሉ እቲ ኣርእስትታት እሰማማዓሉ ስለ ዝኾንኩ ኢላ። ኤኒወይ ፅቡቅ ተረዳዲእና፣ ብደንቢ ተረዳዲእና። ምስ መፃኹ ደብዳቤ ሰዲደላ፣ ተንኪ ኢለ ሰዲደላ ደብዳቤ። ሕጂ ሰዲዳትሎም መልእኽቲ ማለት እዩ ነዚ ስቴት ዲፓርትመንት ብዚ ዘለዉ። ሕጂ እሳቶም ኣብዚ በዓል ናይ ኤርትራ ነፃነት ዓዲምናዮም። ናይ ፓብሊክ ዲፕሎማሲ ኣሎ ዓመት ዓመት ንገብሮ፣ ንዕድሞም መፂኦም ምሳና በልዑ። ሕጂ ኣብዚ ዓመት እዚ ብዝበዝሐ ንመጀመርያ ግዜ ከዓ ኣሜሪካ ናይ ስቴት ዲፓርትመንት ሪፕሬዘንታቲቭስ ኣርባዕተ ሰባት መፂኦም። ምስ ኣርባዕቲኦም ተራኺብና ብደንቢ፣ ኣነ ተራኺበ ፐርሰናሊ። ኩሉ እቲ ናቶም ድሌታት እንታይ ከም ምዃኑ ኣነፂሮምለይ። ኣሜሪካ ሕጂ በቲ ቀድም ትኸዶ ዝነበረት ኣይኮነት፣ ኣካይዳ ኣይኮነትን ትኸይድ። ንመጀመርያ ግዜ ኣካይዳ ቀይራ ኣላ። ኣብ ደገ ኮንኩም ኣብ ደገ ኮይና እንታይ ክንገብር ንኽእል ንዝብል ኣሎ። ብዙሕ ኣሰራርሓ ኣሎ ናይ ሲቪል ቱ ሲቪል፣ ሲቭ ቱ ሲቭ ዝብልዎ ወይ ከዓ ሲቪል ንሲቪል ርክባት ኣሎ። ሲቪል ምስ ሚሊታሪ ክገብሮ ዝኽእል ርክባት ኣሎ። ሚሊታሪ ንሚሊታሪ ክገብሮ ከዓ ዝኽእል ርክባት ስለ ዘሎ ናብኡታት ኣድሂብና ኢና ንሰርሕ። እዚ ናይ ትራምፕ ኣድሚኒስትሬሽን ከዓ ገዲፍዎ እዩ እቲ ናይ ቅድሚ ሕጂ ዝነበረ ኣተሓሳስባ ናይ ሬጂም ቼንጅ ገለመታት ጠጠው ኢሉ ኣብ ትራንዛክሽን ኣብ ቢዝነስ what can you do for me እዩ ዘሎ። ንሕና ከዓ እንታይ ንገብረልኩም ኣብ ከምኡ ኢና ኣቲና ዘለና። እዚ ሓድሽ ኣካይዳ ናይ ትራምፕ ኣድሚኒስትሬሽን ብከምኡ እዩ ዝኸይድ ኢሎም መፂኦም ኩሎም ሓደ ዓይነት ቃል እዮም ዝዛረቡ። ንሱ ግን እቲ ደብዳቤ ዝረኸበ ነዚ ናይ ናትና ደስክ ናይ ኤርትራ ደስክ ኣብቲ ስቴት ዲፓርትመንት ሒዞም ኣለዉ። ናይ በይና ናይ ኤርትራ ደስክ ሓድሽ ኦፊስ እዩ። ሕጂ ንሱ ሽዑ ደብዳቤ ባዕሉ ፅሒፉ ሓቲቱኒ ክመፅእ ማለት እዩ። እቲ በቲ ኣብ ኣስመራ ዝገበርክዎ ዝወሰድክዎ ኢኒሽቲቭ ኣብ ኣሜሪካ ተኸቲሉኒ መፅዩ ማለት እዩ። ኣብ ኣሜሪካ ሓቲቱኒ መፅየ ኣብቲ ኦፊስ ከይደ ማለት እዩ። 1 ሰዓትን 20 እንደኾነ ኣዕሊልና። ሕጂ እቲ ዘረባ ዝተፈላለየ ርእስትታት እዩ። እንታይ ዓይነት ኦፖርቹኒቲስ ኣሎ እቲ ከባቢ እዚ እንድን ክብል ኣይደልን እየ። ምክንያቱ ነቶም ፀላእትስ ዘየድሊ ኣሚኔሽን ምሃብ እዩ። ግን ብሓፈሽኡ እቲ ዘሎ ዕድላት እንታይ ከም ዝመስል ብዙሕ ግዜ ፅሕፎ እየ፣ ኣብቲ ፅሑፋተይ ክትረኽቦ ትኽእሉ ኢኹም። ኣብዚ መፅሓፍቲ እውን ኣሎ። እቲ ናይ ኤርትራ ትህቦ opportunities, geopolitical, regional, economic, resources, tourism, manufacturing, fishery, እቲ ናይ ኤርትራ influence ኣብቲ ከባቢ ዘለዎ ፅልዋታት፣ so many aspects of the subject matter ወይ ከዓ ዝተፈላለየ መሰረት ኣርእስትታት ናይቲ ኣብቲ ከባቢ ዘሎ ዕድላት፣ ኣብ ኤርትራ ትህቦ ዕድላት ብኸመይ ገይሮም ክጥቀምሉ ከም ዝኽእሉ፣ እንታይ ዓይነት ርኽክባት ምስ ኤርትራ ገይሮም፣ እንታይ ዓይነት ርኽክባት ምስቲ ኣብ ደገ ዘሎ ኤርትራዊ፣ ኣብ ደገ ዘሎ ኤርትራዊ ክስታዩ ቀሊል ኣይኮነን። እቲ ናቱ ኣበርክቶ ንኤርትራ ቀሊል ኣይኮነን። ኣብ ንኣሜሪካ እውን ኣበርክቶ ኣብ ደገ ዘሎ ኤርትራዊ ናይ ቢዝነስ ኣበርክቶታት ቀሊል ኣይኮነን። ኣብ ደገ ኣብ ዘለዉ ኣነ ዝፈልጦም ሆቴል ዘለዎም ኣለዉ፣ ሬስቶራንትታት ዘለዎም ኣለዉ፣ Airbnb ዓበይቲ ክሳየድ ዘለዎ ኣብ ብዙሕ ኣብ ኢንጂነሪንግ ኣብ ዝተፈላለየ ኣገዳሲ ቦታታት፣ ዶክተራት ኣብ ኪ ቦታ ናይ እንታይ ዝበሃል ኤርትራውያን ኣለዉ። ሕጂ እዞም ኩሎም እዚኦም ምስ ኣሜሪካ ኮይኖም ዳሕራይ ተመሊሱ ኣብ ውሽጢ ዓዲ ተመሊሶም ነቲ ሃገር ዋላ ሚሊታሪ ከይተረፈ ብዙሕ ናይ ኤርትራውያን ክስታይ ኣሎ። እዚ ናይ ኤርትራውያን ኣበርክቶ ክመፅእ ዝኽእል ነገራት ኣሎ። ስለዚ እቲ ዕድላት እንታይ ከም ምዃኑ ስእሊ ምሃብ እዩ ነይሩ። ሕጂ ንዕኡ ከዓ ሓደ ኣርባዕተ ዝኾን ፔጅ ኖት ወሲዱ። By the way፣ ንሳቶም ብንፁር ዝተዛረብዎ ዘረባ ሓደ ነገር ኣሎ። ንሱ ከዓ እንታይ እዩ? ድሕሪ ሕጂ ምስ ኤርትራ ንሕና ክንሰርሕ ከለና ምስቲ ዘሎ መሪሕነት ኢና ንሰርሕ። ረጅም ቸንጅ ዝበሃል ነገር ገለ የለን። ሕጂ ብዛዕባ እታ ናይ እዛ ትራቨል ባን መፅያ፣ እታ ትራቨል ባን መጀመርያ ምስ ረኸብክዎ ርኢኻዮ ዲኻ እቲ ናይ ትማል ኒውስ ኢሉኒ። እወ ኢለዮ። ግን ብዛዕባኡ ፎካስ ክገብር ኣይደልን እየ። ምክንያቱ ዝዓበየ ስእሊ ብዙሕ ነገራት ክዕረይ ስለ ዘለዎ እቲ ዋና ነገር እቲ ደምፃና ክገብር እየ። ግን እዚ ናይ ትራቨል ባን ናብ ኤርትራ ዘምፅኦ ሃስያ ወይ ከዓ ብዙሕ ለውጢ የለን። ምክንያቱ እቲ ርክክባ ስጋብ ሕጂ ፅቡቅ ኣይነበረን። ሕጂ እውን እሱ ተዘይተቐይሩ ኩሉ ግዜ ከምዚታት ክመፅእ ክስታይ ስለ ዝኾነ ንዓና ነቲ ኤርትራዊ ኣብ ደገ ዘሎ ምስ ሃገሩ ዘለዎ ርክብ ብዙሕ ስጋብ ዘይተንከፎ፣ ሕጂ ኣነ ብኡ ከም ኣርእስቲ ገይረ ክስታ ክገብሮ ኣይደልን እየ፣ ግዜ ክወስደሉ ኣይደልን እየ። ስለዚ እቲ ኣርእኒ ኩሉ እቲ እንታይ እንታይ ከም ዘሎ እቲ ናቱ እንተታት እንታይ ከም ምዃኑ ንሳቶም እውን ከም ዘይተፀበይዎ ካብ ዋይት ሃውስ ይመፅኡ እቲ ዳይሬክቲቭ ወይ ከዓ ካብ ዋይት ሃውስ ይመፅኡ ክብል ከሎ ኣነ ድሓን እዚ ከም ዕድል ጌርና ንወስዶ፣ ከም ኦፖርቹኒቲ ጌርና ንወስዶ። ሓንሳብ ነቲ ነገር እንድሕር ኣብ ምርድዳእ በፂሕና እንድሕር ናይ ኢኮኖሚ ነገራት ንተኣታተወሉ ኩነታት ክመፅእ ሲ ነዚ እውን ኢቫሉዌት ክገብርዎ ኢልካ ትዛረበሉ ኩነታት ክመፅእ ስለ ዝኽእል ንማርኮ ሩቢዮ ንፕሬዚደንት ዶናልድ ትራምፕ ከምኡ ጌርካ ትዛረቦም ስለ ትኽእል ብከምኡ ጌርካ ተሓሰብካዮ ይሓይሽ ተባሂልና ሽዑ ናብቲ ካልእ ኣርእስትታት ኢና ኣቲና። ስለዚ እንታይ ንምባል እዩ እዛ ኣርእስተ ደምፃ ዘለኹ፣ ህዝብና ንእሽተይ ከምዚኣ ነገር ክትመፅእ ከላ ወይ ከዓ ንእሽተይ እኳ ኣይኮነን ዝኾነ ይኹን ነገር ኣርእስቲ ከምዚ ዓይነት ክመፅእ ከሎ ኣፀቢቑ ናብ ከምኡታት እዩ ደድህብ ኣብ ክንዲ ኣብቲ ዓቢ ስእሊ ደድህብ ማለት እዩ። ሕጂ ንሕና ኣተሓሳስባና ቀይርና እቲ ዝመፅእ ዘሎ ዕድላት እንታይ ከም ምዃኑ ተረዲኡና ከመይ ጌርና ኢና ናብቲ ካልኣይ ስቴጅ እዚ ሓድሽ ዝመፅእ ዘሎ ዕድላት ንጥቀመሉ ኩነታት ንፈጥር ክንክእል ኣለና። እዚ እዩ ዘሎ። ስለዚ እቲ ናተይ ርድኢት ካብ መጠን ንላዕሊ ኣብ ፅቡቅ ኩነታት ኢና ዘለና። ድሌቶም ባይላተራል ሪሌሽንስ ወይ ከዓ ናይ ክልታዊ ርክክባት ምፍጣር እዩ። ነዚ ከዓ ኩሉ ኤርትራዊ ክጓየየሉ ዘሎ ዕድላት ስለ ዝኾነ ግዜና ኣብ ዘየድልየና ግዜ ነጥፍእ ንምባል እዩ። የስ የስ፣ ኢማም። ኦኬ፣ ቅድሚ ናብ ካልእ ምስጋርካ ናይዚኣ ርክብ ዝነበረት ባክግራውንድን እንታይ እንታይ ተኻይዱ፣ ምክንያቱ ናይ ሕደት ደቃይቕ ኢና ርኢና ኣብዚኣ መዓልቲ ናፅነት ናትኩም ዝነበረ፣ እስከቲ ቢሃይንድ ዘ ሲንስ ዝነበረ እቲ ኩነታት ከመይ ነይሩ፣ ሪኣክሽን ናይቲ ህዝቢ ነይሩ፣ ናይቲ ህዝባዊ ዝተሳተፈ ከመይ ነይሩ፣ እስከ ቁሩብ ትለይ ናይዚኣ ዓንተቦውን ጅምር ኣቢልካልና ነርካ። ቀፅለለይ ሳ። እወ፣ እቲ ርክባት ናይ ኣሜሪካ ምስ ኤርትራ ኣዝዩ ድኹም ስለ ዝነበረ፣ እቲ ትፅቢት ናይ ህዝቢ እውን ብጣዕሚ ትሑት ስለ ዝኾነ፣ ሕጂ እዚ ንመጀመርያ ግዜ እዩ ከምዚ ዓይነት ምትእትታው ተገይሩ። ካልእ ኣገዳሲ ነጥቢ እንታይ ኣላ? ኣነ ዝወሰድክዎ ስጉምቲ እንታይ እዩ እቲ ዕላምኡ ነይሩ? ንሕና ምስ ኣሜሪካውያን ዘለዉ ሬፕሬዘንታቲቭስ፣ ናይ ኣሜሪካ ሬፕሬዘንታቲቭ ኣብ ሰነት፣ ኣብ ኮንግረስ፣ ኣብ ኩሉ ክስታ ክንገብር ከለና፣ ብፍላይ ኣብዚ ግዜ ናይ ኖሞር፣ ኣብቲ ግዜ ኮቪድ ክንከይድ ከለና፣ እቲ ዲስትራክቲንግ እዩ ስእሊ ጌርካ ኣብ ቅድመይ፣ ንስኻ ከይድካ ደሓን፣ you know, anyway, thank you. ቀጽል፣ خلاص. Okay, sorry, sorry. እቲ ርክባት ናይቶም ምስቶም ሰነተርስ፣ ምስ ኮንግረስመን ገለመታት ርክብ ክንገብር ከለና፣ ብጣዕሚ እቲ ናቶም ኣተሓሳስባ ርድኢታት ብዛዕባ ናይ ኤርትራ፣ ብዛዕባ እቲ ከባቢ ብጣዕሚ ውሱን፣ ድሩት፣ ፈፂሙ ኢደ እግሪ ደይብሎም ኮይንና ረኪብናዮም። ኣብ ኩሉ ናይ ኮንግረሽናል፣ ዋላ ሰነተር ኩንስ በሎ፣ ሰነተር ኩንስ ሕጂ ናይ ዴላዌር ሰነተር እዩ። ሕጂ ኣብኡ ምስ ከድና ክንረኽቦ፣ እቶም ስታፈርስ ዋላ ሓንቲ ብዛዕባ ናይ ኤርትራ ብጀካ ናይ ሚሸላ ሮንግ መፅሓፍ ኣብቲ ግዜ እቲ ገዚኦም ንኸንብቡ ሃ ክብልሉ ዝጀመሩ ደረጃ እዩ። ኣነ ሰዲደሎም ባዕለይ፣ እዛ መፅሓፍ እዚኣ ሰዲደሎም ርድኢት ንክገብር ማለት እዩ። ሕጂ ኩሎም ርድኢት የብሎምን። ሕጂ እንታይ እዩ እዚ? ብኸመይ ገይሮም እዮም እቲ ናቶም ውሳኔታት ዝውስኑ ብዛዕባ ናይ ኤርትራ? መን ሽሙ፣ ንኒውዮርክ ታይምስ ርእይዎ፣ ንጋርዲያን ርእይዎ፣ ዋሽንግተን ፖስት ርእይዎ፣ ሽዑ ንዕኡ ደንብቡ፣ ተመሊሶም ሽዑ ንስቴት ዲፓርትመንት ይሓትዎ፣ ከምዚ ከምዚ ኣንቢብና እሞ እንታይ ርእይቶኹም ብዛዕባ ይብልዎ። ሽዑ እቲ ስቴት ዲፓርትመንት ከዓ እወ ከምኡ እዩ ይብልዎ። ሕጂ ኣብኡ ከለዉ ነቲ ዲሲዥን ሌዚ ማለት እዩ፣ ሪሰርች ይገብሩ፣ ናይ ገዛእ ርእሶም መፅናዕትታት ኣይገብሩ፣ ኣልዕል ኣቢሎም በቲ ንሳቶም ዝበልዎም በቲ ስቴት ዲፓርትመንት ዝበሎ ውሳኔታት ይውስኑ ማለት እዩ። ሕጂ ኣነ እዚኣ ፈሊጠ እየ ነይረ፣ ምክንያቱ ብዙሕ ስራሕ ስለ ዝሰራሕና ኣብቲ ግዜ ኮቪድ ንኩሎም ነቶም ሰነተርስ ኮንግረስመን ስለ ንረኽቦም ነበርና፣ እቲ ናቶም ተንደንሲ ወይ ከዓ እቲ ናቶም ኣካይዳ እንታይ ከም ዝመስል ስለ ዝፈለጥና፣ ሕጂ ነዚ ከመይ ጌርና ኢና ንቆፃፀረሉ ኩነታት ንፈጥር? ስቴት ዲፓርትመንት እዩ ዝህቦም። እቲ ስቴት ዲፓርትመንት ነቶም በዓል ዋሽንግተን ፖስት ይኸፍሎም፣ USAID ንኩሎም ነዞም ጋርዲያን ስጋብ 8 ሚልዮን ንዓመት ተኸፍልዎም፣ ከፊሎም ነቲ ዜና ከም ዝዝርጋሕ ገብርዎ፣ ተመሊሶም ከዓ ነቶም ሰነተርስ ብኡ ገይሮም ማኒፑሌት ይገብርዎ ማለት እዩ። ንኩሉ ነቲ ኩነታት ባዕላቶም ተቆፃፂሮሞ ነይሮም ማለት እዩ። ሕጂ እንታይ ኮይኑ መሲልካ፣ እዚ ኣብ መን ሽሙ ኣብ ኤምባሲ ከይደ ክዛረብ ከለኹ፣ ናይ ኤርትራ ኤምባሲ ኣብ ኤርትራ ከይደ ክዛረብ ከለኹ፣ ንስቴት ዲፓርትመንት ክስታ ክትገብር ከላ ነቲ ምንጪ ናይ ዝኩሉ ምስኡ ርክብ ጀሚረ ማለት እዩ። ነቲ ነገር ሪቨርስ ገይረ ማለት እዩ። ሕጂ እዚ ፐርሰናል ኢኒሽቲቭ እዩ፣ ናተይ ኢኒሽቲቭ እዩ፣ ኣካል ናይቲ ናይ ፓብሊክ ዲፕሎማሲ እዩ። ግን እቲ መፅሓፍ ንዓይ መሰረት ስለ ዝበኒ ብኡ መሰረት ምስዚኣቶም ርክብ ክገብር ጀሚረ ማለት እዩ። ሕጂ እቲ ስቴት ዲፓርትመንት ነቲ ናይ ሃገራዊ ኣብ ናይ ኣሜሪካ ኣካይዳ እንድሕር ዝመርሖ ኮይኑ፣ ነቲ ስቴት ዲፓርትመንት እንድሕር ሒዝካዮ ነቲ ነገር ሪቨርስ ጌርካዮ ማለት እዩ። ሕጂ እዚ እዩ ከዓ እቲ ዓቢ ዓወት፣ እቲ ናተይ ናይ ብሓቂ ደሐጉሰኒ ነገር እንድሕር ኣሎ፣ ንመጀመርያ ግዜ ነቲ ነገር ሪቨርስ ጌርናዮ። እቲ ካልእ ዓባይ ነጥቢ እንድሕር እንታይ ኣላ፣ እቲ ኩነታት እዚ ናይ ትራምፕ ምምፃእ እቲ ናይ ኣሜሪካ ፎሪን ፖሊሲ ጋስላይት ገይርዎ ወይ ከዓ ነቲ ርድኢታት ወይ ከዓ ነቲ ሓቅታት ወይ ከዓ ነቲ ሪያሊቲ ኮምፕሊትሊ ኣበላሽይዎ ጥራይ ዘይኮነ፣ ሕጂ ከም ብሓድሽ ንመጀመርያ ግዜ እዞም ኩሎም ኣብ US ኮንግረስ ዘለዉ ሰነተርስ ዘለዉ ሓድሽ ርድኢታት ፈጢሮም ናይ ገዛእ ርእሶም ኣካይዳ ክገብሩ፣ ዋላ ዴሞክራት ዋላ ሪፓብሊካን። እዚ ዓቢ ዕድል እዩ ንኤርትራውያን፣ ዓቢ ዕድል እዩ ንኤርትራውያን። እዚ ኣነ ዝገብሮ ዘለኹ ኢኒሽቲቭ ከዓ ብኩሉ ክሰርሓሉ ዘለዎ ኤርትራዊ ኣብዚ ግዜ እዚ እዩ። እዚ ከዓ እንታይ እዩ? ምምሃር ማለት እዩ፣ ምንቃሕ ማለት እዩ። ኩሉ ኤርትራዊ ኣብዚ ነዚ ንምግባር ክዋፈር ኣለዎ፣ ከም ዝዓበየ ክስታይ ገይሩ። ምክንያቱ እታ ዊንዶው ኦፍ ኦፖርቹኒቲ፣ እታ ማዕፆ ውስንቲ እያ። ስለዚ ኩሉ ኤርትራዊ ነዛ ትመፅእ ዘላ ኤሌክሽን ቅድሚ ምምፃእ ድሕሪ 2 ዓመት ነቲ ተርምስ ንክቕየር ብዙሕ ለውጥታት ክመፅእ እንድዩ፣ ክንጓየ ኣለና። ነዚ ነገር እዚ ንኩሉ ናትና ሰነተርስ ኮንግረስመን ካልእ ንክንገብር ዘይኮነ፣ ብዛዕባ ናይ ኤርትራ ክንዛረብ ዘይኮነ፣ ነቲ ዘሎ ኩነታት መረድኢታ ንምግባር ኣብ ኩሉ ሰነተር ኮንግረስመን ቆፀራ እንዳገበርና በበዘለናዮ ክትዕድሙኒ ትኽእሉ ኢኹም። I can go with you everywhere. ምሳኹም ክኸይድ እኽእል እየ። ሕጂ ሕጂ ኤማ ኣብኣ ከለኻ it's a very noble idea and already ንብዙሓት ሰባት ተስፋ ሂቡ ኣሎ ከማን። ሕጂ እንታይ ክብል ምደለኹ ኣነ ግን as far as ንስኻ ብትፈልጦ ተመክሮ ማለት እዩ፣ ዶናልድ ትራምፕ ሓድሽ ኢራ ናይ ፖለቲካ ኣታታትዩ ከም ዘሎ at every step ንሪኦ ኣለና። Of course, he is a drama queen። ስለዚ ዶናልድ ትራምፕ is giant ድራማ ስለ ዘለዎ እቲ ስቴት ዲፓርትመንት እያ ከምዚ ኢንስትሩሜንታል ክኸውን ዝኽእል። ነታ ላይን ናይ ስቴት ዲፓርትመንት ሒዝካ ምስቲ ኣብ ኤርትራ ዘሎ ቻርጅ ዲ ኣፌር ሒዝካ ኤርትራ ፎርማል ዝኾነ ሌተር ክትፅሕፈሉ ትኽእል። ኢን ሰንስ ኤርትራ ንኢንጌጅመንት ዊሊንግነስ ከም ዘለዋ፣ ነቲ ዘሎ ሳንክሽንስ እውን ሪቪዚት ክገብርዎ፣ ብዛዕባኡ ኮንቨርሴሽን ክጅመረሉ ዝኽእል መድረኽ ምስ ንስኻ ትገብሮ ዘለኻ ስራሕን ብወገን ናይ ኣሜሪካ ኣብ ክልቲኡ ድረድሮ ዓብዪ ኣቴንሽን ረኺብካ ከም ዘለኻ፣ እቲ ኣቴንሽን ድማ ካብቶም ሜጀር ፖሊሲ ሜከርስ ወይ እውን እቲ ስትራተጂ ክፍፅሙ ካብ ዝኽእሉ እዩ ዝመፅእ ዘሎ እስኻ ትረኽቦ ዘለኻ። ስለዚ ከመይ ጌርካ ነዚ ፎርማላይዝ ክትገብሮ ትኽእል ብወገን ኤርትራ? ናይ ኣሜሪካ could be many many players in it። ብወገን ኤርትራ ግን እዚ ናትካ ተበግሶ ናይቲ ጋቨርንመንት ዊሊንግነስ ከም ዝኾነ ብመንገዲ ቻርጅ ዲ ኣፌርስ ናይ ኤርትራ ኣብ ኣሜሪካ ድዩ ብመንገዲ ፎሬን ኣፌርስ ናይ ኤርትራ ድዩ እንታይ ክግበር ይኽእል ትብል እስኻ? ኔክስት ስቴፕ ነዚ ስጉምቲ እዚ ናብ ኔክስት ስቴፕ ከነሰጋግሮ ብወገን ኤርትራ። ወላ መንግስቲ ኤርትራ ኣነ እቲ ናተይ ርድኢተይ ካብቲ ዝረኸብክዎ ኢንፎርሜሽን ኣብ ዓዲ ከሎ ወላ ቅድሚኡ እውን ዳሕራይ ሕጂ እውን መንግስቲ ኤርትራ እቲ ናይ ትራምፕ ኣድሚኒስትሬሽን ናይ ኣፍሪቃ ኣካይድኡ እዚ ኩሉ ናይ USAID ለውጢ ገለምታት ክመፅእ ከሎ ናበይ ይኸይድ ከም ዘሎ ኣይተፈልጠን። ሕጂ ኮፍ ኢሉ ተፀበየን መንግስቲ ኤርትራ እንታይ ክገብር ኢሉ። ቅድሚ ሕጂ ሰሪሕና ነርና ምስኦም ኣብታ ናይ ቀዳመይቲ እዛ መፅሓፍ ትዛረብ እያ። ሰሪሕና ነርና ምስኦም። ሕጂ እውን ክንሰርሕ ከም ንደሊ ርክባትና ክነተዓራርዮ ከም ንደሊ ድልዋት ምዃንና ንዕኡ ንምግባር ደብዳቤ ፅሒፉሉ ጥራይ ዘይኮነ ነቲ ደብዳቤ ተቐቢሎም መንግስቲ ኣሜሪካ ማለት እዩ ተቐቢሎም ነቲ መንግስቲ ነቲ ደብዳቤ እቲ ዝሃብኩሞ መልእኽቲ ቅቡል እዩ። ኦፊሻሊ ስጋብ ብመንግስቲ ደረጃ ብትራምፕ ደረጃ ስጋብ ዝመፅእ እቲ ኣተሓሳስባና ሓደ እዩ ድብል መልእኽቲ እዩ ተዋሂብዎም ነቲ ኣብዚ ዘሎ ኤምባሲ ማለት እዩ። ሕጂ ንሱ ሓሊፉ ኦፊሻሊ ብመንግስቲ ደረጃ ብትራምፕ ድሕራይ ካብ ንሱ ከዓ ሩድዮ ተሓሒዙ ንሕና ድሌትና ኢሉ ሰላምታ ፅቡቕን ናይ ኤርትራ ነገር ምስ ኤርትራ ምስራሕ ከዓ ኣዝዩ የገድሰና እዩ። ምክንያቱ እቲ ናይ ኤርትራ ሪጅናል ኢንፍሉወንስ እንታይ ከም ምዃኑ ስለ ንፈልጦ ኢሎም ክስታይ ገይሮሞ ስለ ዝኾነ ብመንግስቲ ደረጃ ዝግበር ዘሎ ነገር እዩ። ኣነ ሕጂ ተወሳኺ እቲ ናይ መንግስቲ ደረጃ ዝገብሮ ዘሎ ሲ ኣነ መደራዕታ ወይ ከዓ መወሳኺ ወይ ከዓ መራጎዲ እየ ዝኸውን ዘለኹ ማለት እዩ። ሕጂ ንመጀመርያ ግዜ ከዓ እቲ ስቴት ዲፓርትመንት ከምዚ ከማይ ዓይነት ሰብ ሃገራዊ ምስ ሓደ ኣካል ናይቲ ሳይለንት ማጆሪቲ መጀመርያ ንነዊሕ ግዜ ዓመታት ኩሎም ነዞም ኣንፃር ኤርትራ ዝበሃሉ እዚ ዘይበሃል ገፈፍ እንታይ ዝብልዎ ገፈፍ መፈፍ ኣኪቦም ክስታይ ይኸፍልዎም ድሌቶም ገብርሎም ነይሮም። ሕጂ ግን መጀመርያ ግዜ ምስቲ ሃገር ኣነ ብዛዕባ ብጥቕመይ ኣይኮንኩን ብናተይ ጥቕሚ ኣይኮንኩን ዝገብሮ ንሃገር ንህዝቢ ከመይ ጌርና ኢና ርክብ ናይ ኤርትራን ናይ ኣሜሪካን ብሓንሳብ ነጠዓዕሞ እዩ እቲ ዕላማ። ሕጂ እዚ ንምግባር እቲ ተበግሶ ተበጊሱ ጥራይ ዘይኮነሲ ኣብ ስራሕ ዝኣትወሉ ኩነታት ተፈጢሩ ስለ ዘሎ እቲ ዕድል ቀሊል ኣይኮነን። ስለዚ እቲ ዝግበር ዘሎ መደባት ብዝለዓለ ደረጃ ዓይንና ነኽፈት፣ ልብና ነኽፈት፣ ኣብ ዘይከውን ግዜና ኣይነሕልፍ። እቲ ዋና ነገር እቲ ዝዓበየ ፅምዶ ዘሎ ፕረዚደንት ኢሳያስ ባዕሉ ዝበሎ ካብ ጉይ ምውዓል ክሳድ ሓዝ እንድዩ። እዚ እቲ ክሳድ ብኡ ጌርና ነዚ ኣብ ዝለዓለ ደረጃ ከነብፅሖ ተፃዓርና ፅቡቅ ኮይኑ ይስምዓኒ። የስ፣ ናብታ ኔክስት ቶፒክ ናተይ ቅድሚ ምስጋረይ ናይ መወዳእታ ኣብዚኣ ነጥቢ እዚኣ ክገብራ ዝደሊ፣ ብወገን ናይ ህዝቢ ደረጃ ኣሜሪካ ዓብን ኣድማዕን ዝኾነ ኮሚኒቲ ኣለና። ሕጂ ስኮላርስ ኣለውና፣ ፕሮፌሰርስ ኣለውና፣ ኩሉ ዓይነት ኮሚኒቲ ዘለና ኣሜሪካ። ስለዚ ካብ ሎወር ኤንድ ክሳብ ሃየር ኤንድ እዚ ሪሶርስ እዚ ምዛ ናትካ ኣርእስቲ ብመንገዲ ኦርጋናይዝ ዝኾነ መንገዲ እንታይ ክግበር ይኽእል? ንኣብነት ንስኻ ሓሳብ ሂብካ ሰብ ናብ ኮንግረስ፣ ናይ ኮንግረስ መራሕቲ ናቶም፣ ናይ ዲስትሪክት ናቶም፣ ናይቲ ሎካሊቲ ናቶም፣ ከምኡ ሴኔተርስ ናይቲ ስቴት ናቶም ንዓታቶም ሪች ኣውት ብምግባር ነቲ ስራሕ ፋሲሊቴት ክገብርዎ ክእሉ ድሮ ተጀሚሩ ኣሎ። ግን እዩ እስኻ ሕጂ ናብ እንታይ ጌርካ ኣራጒድካዮ ጥራይ ዘይኮንካሲ ከም ብሓድሽ እቲ ፋይል ከም ዝግንጸል ጌርካ ኣለኻ፣ ሪማይንደር ሂብካ ኣለኻ፣ ተወሳኺ መብርሂ ሂብካ ኣለኻ። እቲ ቀንዲ ናትካ ኣነ ከም ናትካ ዘድነቕኩዋ ድማ ብክልቲኡ ሳይድ መጺኻ ስለ ዝሰራሕካዮ፣ ብኤርትራ ዝግበር ትራፊክ ብኡ ስለ ዝጎድል፣ in a sense State Department has so many traffic ካብትን ናብትን ናብትን ናብትን፣ there are so many issues ንኣሜሪካ ዝትንክፍ፣ the whole world is concerned about ብዛዕባ እቲ ኩነታት ማለት እዩ። ስለዚ ስኻ ነቲ ለስ ትራፊክ ዘለዎ ብወገን ኤርትራ ጌርካ፣ ንሳቶም ከ ዳይሬክት ላይን ኦፍ ኮሚኒኬሽን ስለ ዘለዎም ዝገበርካዮ ኣፕሮች ሕጂ ጥራይ ዘይኮነስ ዋላ ደጊምካ እውን ንድሕሪ ሕጂ as a reminder ምሳታ ምስ ለስሊ ዋላ እውን ንድሕሪኡ ዝመፅእ እውን ፅቡቅ ኢንትሮዳክሽን ጌርካ። I think ኣማኑኤል you can be a history maker ኣብዚ ዘለናዮ መድረክ because you know እቲ እገዳታት ምልዓል ክንዲ ምንታይ ትርጉም ክህልዎ ከም ዝኽእል ኣብ ህዝቢ ኤርትራ። መንግስቲ ኤርትራ ብሳሕል ዝመፀ መንግስቲ እዩ። ብዘይ ሳንክሽን ክነብር ኣይደልን እዩ ገለ ማለት ኣይኮንኩን። ናይ ምፅማም ክእለቱ ኣመስኪሩ ዘሎ እዩ። ህዝቢ ኤርትራ ግን ዓቢ ረብሓ ከም ዘለዎ ንፈልጥ ኢና። ስለዚ እንታይ ትብል ነቲ ህዝቢ ኤርትራ ኣብ ኒው ዘሎ፣ ኣብ ኣሜሪካ ዘሎ፣ ኣብ ዝተፈላለየ ወገን ዘሎ እንታይ ሪኮመንዴሽን ትገብር? ብተመሳሳሊ እውን ኣብ ኤሮጳ ንዘሎ እንታይ ክትብል ትኽእል? ካብዚ ኣርእስቲ ከይወፃና ከለና ድሕሪ ኣብቲ ሪጅናል ፖለቲክስ ክኸይድ ስለ ዝኾንኩ። ወል ናይ ህዝቢ ኤርትራ ኣርእስቲ ብዙሕ እዩ። ህዝቢ ኤርትራ ኣቓልቦ ክህቦ ዘለዎ ነገራት ብዙሕ እዩ። ሕጂ ኣቓልብኡ ኣብ ምንታይ ኣሎ ኢልካ ተረኣኻዮ ሓደ ግምጋም ክበካ ክእል። ኤርትራዊ ብምንታይ ዝዛረብ? 24 ሰዓት ተልካ ኣትሊስት 23 ሃወርስ ብኢትዮጵያ እዩ ዝዛረብ። ወዲ በሻሻ ሕጂ ከዓ ብፅምዶ እዩ ዝዛረብ። ሕጂስ እዚ ጥራይ ድዩ ነቲ ኤርትራዊ ደገ ዘሎ ትውስኖ ድምልከቶ? ካልእ ከ እንታይ ነገራት ኣሎ ኣብ ግምት ክእትዎ ዘሎ? ብዛዕባ እዚ ክትዛረብ ከሎ ኣብ ሃገር፣ ኣብ ምዕባለ፣ ኣብ ህይወቱ ከምፅኦ ዝኽእል ለውጥስ እንታይ እዩ? እዚ ሓቲትካ ተዛሪብካሉ ዶ ትፈልጥ? ሓደ ካብቲ ክንርድኦ ዘለና ነገር እዩ፣ መሰረታዊ እዩ። ፅምዶ በይና ብዓብያ ክንሪኣ ኢና፣ ምክንያቱ ኣገዳሲት ኣርእስቲ ስለ ዝኾነት። እንታይ ጥራይ ሕጂ ነዚ ኣልግብ ኣቢልካ ክትወፅእ ደልየ ኣለኹ፣ ምክንያቱ ኣቢ ሪጅን ኩሉ ክንኣትዎ እንዲና። ኣብዛ ናይ ኣሜሪካ ሒዝካያ ዘለኻሲ ኤርትራውያን እንታይ ክገብሩ ይኽእሉ? On top of that ግን ተረዲኤካ ኣለኹ ስለምንታይ ነቲያ ተምፅኣ ኣለኻ፣ ግን እቲያ በይና ክሓተካ ስለ ዝኾንኩ ኣብኣ ግዜ ከይትወስደለይ ኢለ። ደሓናይ ግዜ ወስደልካኒ። ሓደ ኣካል ናይቲ ክሕልፎ ዝደሊ ነጥቢ ስለ ዝኾነ፣ ሕጂ እዚ ኣብ ግምት እቲኻ እቲ ናትና ኢንቨስትመንት ናይ ታይም፣ ናይ ግዜ፣ ናይ ኤፈርት ኣበይ ክኸውን ኣሎ? እዚ ሓደ ኣካል ናይቲ ኢንቨስትመንት እዩ። ሕጂ ሓደ 100 ፐርሰንት ፐርሰንታይል እንድሕር ኣሎ፣ 90 percent of your time ኣብዚ እንድሕር ክስታይ ኮይኑ፣ ነቲ ዝዓበየ ኣርእስትታትካ ግዜ ኣይትህቦን ኢኻ ዘለኻ ማለት እዩ። ስለዚ እቲ መልእኽቲ ናተይ እንታይ እዩ? እዚ ሕጂ ዘርዕሎ ዘለኹ ኣርእስቲ ብዛዕባ እቲ ብዛዕባኡ ክዛረብ ዘይኮኑ፣ ብዛዕባኡ ምዝራብ በዚሑ እሞ ንዕኡ ገዲፍናሲ ኣብቲ ዘድሊ፣ ኣብቲ ናይ ብሓቂ ፅምዶ፣ ኣብቲ ኣብ ህይወትና መቐይሮ ከምፅእ ዝኽእል ፅምዶ ናብኡ ኸነድህብ። እቲ ፅምዶ ሓደ ንዕኡ ንክትገብር ኮማዊ ጉዳያትካ ከተፃሪ ክትክእል ኣለካ። ናምበር ዋን ኣብ ሙሉእ ዓለም ማለት እዩ። እዚ ንምንታይ እዩ ኣገዳሲ እንድሕር ኢልካ፣ ኣብ ዓዲ እንግሊዝ 4 ሚልዮን ሃይማኖት ምስልምና እዮም ዘለዉ። ኣብ ኣሜሪካ 2 ፐርሰንት ድዩ 3 ፐርሰንት እዩ ናይ ኣይሁድ ፖፑሌሽን። እንታይ ኢሎም ኻ መሲልካ? 30 percent of the millionaires ናይ ኣሜሪካ ኣይሁድ እዮም። ሕጂ እንታይ ንምባል እየ ዝብል ዘለኹ? ህዝቢ ኤርትራ ስጋብ ሕጂ ኣብቲ ናይ ስግኣት ኩነታት ጸኒሑ እቲ ናቱ ተሓሳስባ ኣቓልቦ ብምሉኡ ኣብቲ ናቱ ኮም፣ ኣብቲ ናቱ ሃብቲ፣ ኣብቲ ናቱ ምስ ሃገር ተታሒዙ ዝኸደሉ ኣገባብ ዘይኮነ ክሰርሕ ጸኒሑ ሲ ኣብቲ ናይ ስግኣት ነገር ጥራይ ክሰርሕ ጸኒሑ። ሕጂ እቲ ናቱ ፎካስ፣ እቲ ናቱ ኣቴንሽን ወይ ከዓ እቲ ናቱ ኣቓልቦ ኣብ ሓደ ኮማዊ ነገራት፣ ካልኣይ ከመይ ጌርካ ነቲ ህዝብና ሰርቭ ዝግበረሉ፣ ቆልዓ ይኹን ዓቢ፣ ሳልሳይ ከመይ ገይሩ እቲ ናትና ፋይናንሻል ኢንስቲቱሽንስ ዋ ናይ ገንዘብ መዋቕራት ኣብ ሙሉእ ዓለም ክተሓባበር ዝኽእል፣ ከመይ ገይሩ እቲ ናትና ቢዝነሳት ክወሃሃድ ዝኽእል። ዳሕራይ ከምኡ ምስ ኮነ ኢኻ ሽዕኡ ነዚ ብዝዓበየ ደረጃ ኣቓልቦ ክትህቦ ትኽእል። ነቲ ኣብ ሃገር ዝገበር ምስ ኣሜሪካ ንገብሮ ጽምዶ ብዝለዓለ ደረጃ ጠሚርካ ክትሰርሕ ትኽእል፣ ዕዉት ክትከውን ትኽእል። እዚኣ እታ ዓባይ ኣርእስቲ። ብዛዕባ እታ እንታይ ክንገብር ኣለና ንዝብል ኣብዚኣ በዚኣ እንድሕር ከምዚ ዓይነት መረዳእታ እንድሕር ክንገብር ክኢልና፣ ካብኡ ሽዑ ህዝብና ከመይ ገይሩ እቲ ሓያል ህዝብና፣ ውድብ ህዝብና፣ ጥሙር ህዝብና ነቲ ናቱ ኣቓልብኡ ክንዲ ኣብ ዘየድልዮ ነገር ኣብ ዘድልዮ ነገር ንክድህብ ናይ ግድን ጠመተ ክገብር ኣለዎ። እዚ ከዓ እቲ ዝዓበየ ኣርእስቲ። Brilliant, brilliant. Just on top of፣ ኣብ ልዕሊ እታ ንስኻ ዝበልካዮ ክውስኸላ ተኮይንካ እንተኮይነ፣ መጀመርያ እንተቦ ንስኻ እውን ፅቡቅ ጌርካ ገሊፅካ ነርካ። ታሪኽካ ምፍላጥ፣ ታሪኽካ ፈሊጥካ ክትዛረብ ከለኻ ማንም ሰብ እዩ ዘኽብረካ። እቲ ዘገርም ታሪኽ ዝፈልጥ ሰብ ጀነራሊ ሪስፔክትድ እዩ። ብዛዕባ ሃገርካ ክዛረብ ከሎ ታሪኽካ ፅቡቅ ጌርካ ምፍላጥ ልዑል ኣገዳስነት ኣለዎ። ካልኣይ ከምዛ ዝበልካያ፣ ሓደ ሓደ ግዜ ሓንቲ ዘረባ ኣላ፣ ፅቡቅ ገይረ ይዝክራኒ። Some people major on minor things ትብል ዘረባ ኣላ። ገለ ገለ ሰባት ሲ ኣብ ጥቕሚ ዘይብሉ ቶፒክ ዝለዓለ ኤክስፐርቲስ የማዕብሉ። ተረዲኻኒ? ኣብቲ ዘድልዮም ግን ማይኖር እዮም፣ ብዙሕ ከምቲ ዝድለ ኣይገብሩን እዮም። እንታይ ማለት እዩ? ኣብ ህይወት ከም ህዝቢ ከገድሱና ዝኽእሉ እንታይ እዮም? መብዛሕትኡ ግዜ ከም ኣብነት ዝጥቀስ ጅውስ እዮም፣ እዞም ኣይሁድ እዮም። ኣይሁድ ሓደ ካብቲ ዘሐይሎም ነገር እንታይ እዩ እንድሕር ኢልና፣ ተፃብኦ ስለ ዘለዎም፣ ተፃብኦ ድማ ጀነራሊ ሶሊዳሪቲ ንክህልወካ ይሕግዘካ እዩ። ኤርትራ ብዙሕ ተፃብኦ ዘለዋ ሃገር እያ። ሕጂ እቲ ዓብዪ ናትና ጋፕ ኮይኑ ዘሎ ኣብዚ ዝመፅእ ዘሎ ዓመታት ግን ዝያዳ ክንሰርሓሉን ክነመሓይሾን ንኽእል፣ ነቲ ተፃብኦ ሲ ብሳክሪፋይስስ ጥራይ ክንምክቶ ኢና ንፍትን። ኢንተሌክቹዋሊ፣ ፋይናንሻሊ፣ ካልእ ደረጃታት፣ ሌቨልስ ወሲኽና፣ ኤክሰለንስ ወሲኽናሉ፣ ዘለና ፓወር፣ ዘለና ዓቕሚ፣ ዘለና ፅልዋ ከነዕቢ ጌና ኢን ኮኦርዲኔትድ መንገዲ፣ ብጥሙር መንገዲ ኣይሰራሕናሉን ኣለና። ዘለና ፀጋታት ሕጂ እውን ውሕድ ኣይኮነን። ኣነ ብፍላይ ኤርትራውያን ብዝሕና ኣብዚ ሕጂ ምስቲ ኣብ ኤርትራ ዘሎ፣ ምስ ህዝብና ሪኢኻ ኣብ ደገ ዘሎ ደረጃ ምሁሩ፣ ደረጃ ቁጠቡ፣ ምስቲ ፃዕሩ፣ ምስቲ ድኻሙ ሪኢኻ ኦርጋናይዝድ ኣብ ዝኾነሉ ግዜ ዓቢ ሓይሊ እዩ ዘለና። ዝነዓቕ ሓይሊ ኣይኮነን ዘለና ኣብ ቀርኒ ኣፍሪቃ። We can be major, major policy influencers ክንከውን ንኽእል ኢና። ከመይ ጌርና ነዚ ሓይሊ እዚ ግን፣ ንስኻ ድሮ ጀሚርካዮ ኣለኻ ኤማ፣ እቲ ተገይሩ ዘሎ ግን I think more ምስ መንግስቲ ኤርትራ ጥቡቕ ብዝኾነ ኤርትራውያን ደገ ኣብ ውሽጢ ዓዲ ክኣትዉ ከለዉ ሰሚናራት ክግበረሎም ክኽእል ኣለዎ። ምስቲ ኩነታት ናይ ኤርትራ እናኸዱ ዝርእይዎ ዘለዉ ናይ ኤርትራ ስምዒት ህርመት ሒዞም እንተመፂኦም ኣብ ደገ ሓላፍነት ከም ኣምባሳደር ኣክት ክገብሩ ይኽእሉ። ከም ኣምባሳደር ኣክት ምግባር ድማ ከምዚ ንስኻ ዝገበርካያ ፒውርሊ ዋን ቱ ዋን፣ ወላ ሓንቲ ዝውሰኸላ ነገር የለን። ኤማ ዝገበርካዮ እዝን ዝሰማዕናዮን ጥራይንሲ ሓደ ዲፕሎማት፣ ዲፕሎማት ናይ ሓንቲ ሃገር ንዑ ክገብረልካ ኢኻ ትፅብዮ። ንዑ እንተገይረልካ ኢኻ ድማ ክብሪ ትህቦ። ኦፍ ኮርስ ዲፕሎማት ስርሑን ደሞዙን ኣለዎ። ንስኻ ግን ኦን ቶፕ ኦፍ ዮር ናትካ ህይወት ኤክስፒሪየንስ ኢኻ ትገብሮ ዘለኻ። ስለዚ ኣብዚ ናትካ ደረጃ ክንበፅሕ ተኮይንና ግን ሓደ እቲ ኦርጋናይዝድ ክንከውን ክንክእል ኣለና። እምበር ከማን ነዚ ንስኻ ትብሎ ዘለኻ ብዝለዓለ ማግኒቱድ ሓደ ሰብ ምስ ገበሮ ንስኻ ኮኦርዲኔትድ ዝኾነ ድፍኢት ብምግባር ብዙሕ ነገር ክንቅይር ምኻልና። ኤኒወይ፣ ሓቅኻ ኣለኻ። መን ሞላ ከማኺ ዓይነት ቅርጥው ኢላ ጉይ ዝበለት፣ መስመስ ዝብል ፍጹም ዘይተበከለት። መን ሞላ ከማኺ ዓይነት ማዕረ ኣፋሉ ዝመልአት፣ ካብ ጫፍ ናብ ጫፍ ሃብታም ዘይተተንከፈት። ይቋደሶ ሽሻይኪ። ባንዴራይ ማሚተይ ጽብቕቲ ፈናጢትኪለን ብዓቕሊ ኣለቅሕና ኢለናኺ ክመሃራሉ ታሪኽኪ። ባንዴራይ ተጠምጥምኒ ኣስሓይታ ቁሪ ኸይደፍረኒ ተገሽኩ ንሻዕ እንዳ ኣለይ ናባኺ የብለኒ ውነይ። መን ሞላ ከማኺ ዓይነት ቅርጥው ኢላ ጉይ ዝበለት መስመስ ዝብል ፍጹም ዘይተበከለት። መን ሞላ ከማኺ ዓይነት ማዕረ ኣፋሉ ዝመልአት ካብ ጫፍ ናብ ጫፍ ሃብታም ዘይተተንከፈት። ባንዴራይ ኩርዓተይ እንዲኺ ይጽረግ ኣሎ ሜዳኺ ክንጎየሉ ኢና ደቅኺ ክንቋደሶ ሽሻይኪ። ማሚተይ ባንዴራይ ምቅርቲ ፈናጢትኪለን ብዓቕሊ ኣለቅሕና ኢለናኺ ክመሃራሉ ታሪኽኪ። ባንዴራይ ተጠምጠምኒ።